መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ትኾኑ ተስፋ ይገብር። ኣብ ዜና ሰሚዕኹሞ ትኾኑ ኣብ ፓሪስ ዝተፈጸመ፣ እዚ ኸኣ ዓመት ዓመት ፌት ደ ላ ሙዚክ ዝበሃል ፌስታ ኣሎ፣ ናይ ሙዚቃ፣ ኣብ ከባቢ ፓሪስ ማለት እዩ። ኩሉ ግዜ ዕለት 21 ወርሒ 6 እዩ ዝፍጸም። እዚ ዓመት እዚ ኸኣ ቀዳሚ ነይሩ። ኣብኡ ኸኣኒ ከባቢ 145 ኣንስቲ ብመርፍእ ተወጊኤን ማለት እዩ። ኣብቲ ፌስታ ከለዋ ዘይፈልጠኦ ሰብ ብመርፍእ ወጊእወን። ምስ ተወግኣ ኸኣኒ ጽሩሩ ኢልወን ማለት እዩ። ኣምቡላንስ ተጸዊዑ፣ ከምኡ ኸኣ ንገሊኤን ዕግርግር ኢልወን። ሕጂ እቲ ጉዳይ ይፍትሽዎ ኣለዉ ኣብ ናይ ሆስፒታል። እቲ እንታይ ዓይነት ስሚ ወይ ቶክሲኮሎጊሽ ኡንተርሱኹንግ ይበሃል፣ እንታይ ዓይነት ፈውሲ እዩ ነይርዎ እቲ ዕግርግር ዘበለን። እዚ ኸኣ ድሕሪኡ ኸኣ 12 ሰባት ሰብኡት ተኣሲሮም ኣለዉ ብሰንኪ እዚ ጉዳይ እዚ። ቅድሚ ሕጂ 2022 ከምኡ ዝኣመሰለ ኣብ ካልእ ፌስታ ነይሩ። ብመርፍእ ዝተወግኣ ኣንስቲ ብዘይ ምፍላጥ ኣታክ ማለት እዩ፣ ኮነ ኢሎም ዝገብርዎ፣ ከባቢ 800 እየን ነይረን ኣብቲ ግዜ እቲ። ሕጂ ኸኣ እዚ ጉዳይ ነቲ ህዝቢ ኣብ እኩብ ሰብ ዝራኽብ ኸማን ከም ሓደ ሓድሽ ኣታክ ስለ ዝኾነ፣ ማለት ብዙሕ ግዜ ተራእዩ ይፈልጥን እዩ። ኣብ ጀርመን ኣብ ኖርድ ራይን ቨስትፋልን ቅድሚ ቁሩብ ዓመታት ከማን ተራእዩ ነይሩ ከምዚ ዝኣመሰለ፣ ግን ብብዝሒ ኣይረኣይን እዩ። ዝያዳ ካኦ ትሮፍን ኢኻ ትፈልጦ። ካኦ ትሮፍን ከኣ ትፈልጥዎ ትኾኑ። ዝኾነ ፈሳሲ ነገር ኣብቲ ናትካ መስተ ይገብሩልካ፣ ሃላዋትካ ከም ዝጠፍእ ወይ ብላክ ኣውት ከም ዝመጻካ፣ ማለት ወላ ሓደ ከም ዘይርዳእካ ወይ ድሕሪኡ ከማን ወላ ሓደ ከም ዘይትዝክር ትኸውን ማለት እዩ። እዚ ኸኣ መብዛሕትኡ ግዜ መኣስ እዮም ዝጥቀምሉ? ኣብ ደቂ ኣንስትዮ እዮም ዝጥቀምሉ፣ መታን ድሕሪኡ ዝኾነ ድላዮም ምሳኻ ክገብሩ ከይትርዳእካ ማለት እዩ። ንጽብሒቱ ኸኣኒ እንታይ እዩ ነይሩ ገለ ኢልካ ሓንጎልካ ይዳናገር ማለት እዩ። እዚ ግን ባዕልኻ ተጠንቂቕካ ኣብ ዝኸድካዮ መስትኻ እንድሕር ትጥንቀቐሉ ኮይንካስ ብቐሊሉ ሰብ ዝኾነ ከስትየካ ኣይክእልን እዩ። እንድሕር ዘይኮነ ማለት ዘይትፈልጦ መስተ ወይ እቲ መስተ ናትካስ እንድሕር ተጠንቂቕካሉ ኣብኡስ እስኻ ክትጥንቀቕ ትኽእል ኢኻ። ከምዚ መርፍእ ግን ብሕልፊ ኣብ ብብዝሒ ዘሎ ሰብ መን እዩ ዝወግኣካ ከማን ክትፈልጥ ከቢድ እዩ። ስለዚ እዚ ከም ሓደ ሓድሽ ኣታክ ማለት እዩ። ብዝያዳ ብዙሕ ፍሉጥ ዘይኮነ እንታይ እዩ ግን ስለምንታይ እዮም ከምኡ ዝገብሩ፣ በየናይ ተበጊሶም እዮም፣ እንታይ ሞቲቬሽን እዩ ዘለዎም እቲኦም ከምኡ ዝገብሩ ክሳብ ሕጂ ኣይተረድኦምን ኣሎ። እዚኦም 12 ሰባት ከምዚ ዝበልክዎ ተታሒዞም ኣለዉ። ብጠቕላላ ኸኣ ኣብቲ ፌስታ ብብዝሒ ዕግርግር ነይሩ እዩ። 150 ማካይን ዝኾና ናይ ፖሊስ ሓዊ ኣንዲዶምን ኣቃጺሎመን። ስለዚ ያ ብሕጂ ኩሉ ይምርመር ኣሎ። ኣብኡ ኸማን ገሊኦም ሰባት ተኣሲሮም ኣለዉ ማለት እዩ፣ ካብቲ ከምኡ ዝገበሩ ማለት እዩ። ካልእ ኸኣኒ ኣብ በርሊን ሰሚዕኹሞ ትኾኑ ዓቢ ዴሞንስትሬሽን ነይሩ ንፕሮ ፓለስቲና። ፕሮ ፓለስቲና ማለት ከኣኒ እቲ ጉዳይ ኣብ ጋዛ ዘካየድ ዘሎ እቲ ውግእ፣ እቲ ያ ሰባት ዝድብደብሉ ዘለዉ ነዊሑ ኸኣ ገይሩ፣ ዓለም ከኣ እንዳረኣየቶ ዳርጋ ሱቕ ኢላ እያ ዘላ። ብዙሕ ስኒ ወላ ሓደ ኣክሲዮንን ኣይረኣይን እዩ ዘሎ ኣብ ሙሉእ ዓለም ክትብል ትኽእል ኢኻ። እቲ ስቓይ ግን ብጣዕሚ ከቢድ እዩ ዘሎ ነቲኦም ኣብ ጋዛ ዘለዉ ማለት እዩ። ስለዚ 1500 ሰባት ኣብ በርሊን ተኣኪቦም ፕሮ ፈለስጢን ወይ ድማኒ ኣንጻር እቲ ውግእ ብሓጺሩ ክትብሎ ትኽእል ኢኻ። ብርከ ጀርመን ከማን ኣብ ከምኡ ስኒ ሓላፍነት ክትወስድ ኣለዋ ወይ ሓላፍነት ኣለዋ ስለ ዝብሉ ድማ ኸኣ ካብ ኩሉ ደጋፊት ናይ እስራኤል ከኣ ስለ ዝኾነት፣ እዚ ኸኣ ብዙሓት ይቃወምዎ። ኩላትና ኸኣ ስኒ ሱቕ ምባልና ኸኣኒ ልክዕ ከም ዘይኮነ፣ ከምዚ ክንድዚ ሰብ እንዳተሳቀየ እንዳተቐተለ፣ እቲ ኩነታት ከኣ እንዳኸበደ እንዳመጸ ንነዊሕ ግዜ ከኣ ኮይኑ። ስለዚ ኣብኡ ከኣ ከማን ብዙሕ ዕግርግር ነይሩ ማለት እዩ። ኣብ ካልኣይ ዴሞንስትሬሽን ከማን ኣፍቂዶም ነይሮም። እሱ ከኣ ፕሮ እስራኤል እዩ ነይሩ። ኣብቲ ናይ ፕሮ እስራኤል ግን 30 ሰባት ጥራዮም ነይሮም። እዚኦም 30 ሰባት ከዓኒ ካብቲኦም 1500 ሰባት ብእምኒ ድዮም ብገለ ኣታክ ገይሮሞም። ስለዚ ሽዑ እቲኦም ፖሊስ ከዓ ልዕሊ ዓቕሞም ስለ ዝኾነ ነቲኦም 30 ሰባት ፕሮ እስራኤል ዝነበሩ ኣብ በርሊን ጠጠው ክተብልዎ ኣለኩም። እቲ ዴሞንስትሬሽን ንሕና ንኩላትኩም ማለት ፕሮቴክት ክንገብረኩም ክንጥንቀቐልኩም ኣይንኽእልን ኢና። ኣንጻር 1500 ሰባት ኮንኩም ኣብዚ ስኒ ክስታይ ክንገብረኩም ኣይንኽእልን ኢና። ፕሮቴክሽን ክንድኡስ ፖሊስ ስለ ዘይብልና ኢሎም ማለት እዩ። ብርከ ኣብ በርሊን ከዓ ቀጻሊ ቀንዲ ከተማ ናይ ጀርመን ስለ ዝኾነት ቀዳም ቀዳም መዓት ዴሞንስትሬሽን እዩ ዘሎ። እቲ ዴሞንስትሬሽን ከዓ ብዙሕ ግዜ ካብ ዓቕሞም ንላዕሊ እዩ ዝኸውን ዘሎ። ባእሲ ድዩ ገለ እንዳተፈጠረ፣ እዚ ከማን ቀዳማይ ዴሞንስትሬሽን ኣይነበረን። ስለዚ እሱ ከማን ብሰንኪ ከምኡ እዮም። ኦፍኮርስ ነቲኦም ፕሮ እስራኤል ደስ ኣይበሎምን ጠጠው ከብልዎም ምዃኖም ናቶም፣ ግን እቲ ኩነታት ከዓ ልዕሊ ዓቕሞም ኮይኑ ነቲኦም ፖሊስ። ስለዚ እዚ ከዓ ብዙሓት ተቃዊሞምሉ እንዲዮም። ስለምንታይ ነቲኦም ጠጠው ኣቢልኩሞም ነቲኦም ከዓ ቀፂልኩሞም ዝብል፣ ግን እሱ ይኮነን እቲ ምኽንያት። ጃስት ነቲ ሴፍቲ ኢሎም እዮም ከምኡ ኢሎም እምበር ነቲኦም ደጊፎም ወይ ኣንጻር እቲኦም ኮይኖም ኣይኮኑን። በርከ ዴሞንስትሬሽን ክትገብር ከለኻስ ሓደ መሰል እዩ ዘለካ ብዘየገድስ ኣየና እዩ ናትካ ርእይቶ ማለት እዩ ብሕጊ። ስለዚ ከምኡ ክገብሩ ከለዉ ከዓ ኣብ ከምኡ ብዙሓት ተቃዊሞምሉ ማለት እዩ። ንክልቲኦም ስኒ ማዕረ ክትሕዝዎም ነይሩኩም፣ ግን እቲ ኩነታት ኣየፍቀደን ክትብሎ ትኽእል ኢኻ ማለት እዩ። ከምኡ ከዓኒ እዚ ትማሊ እዩ ተፈጺሙ ኣብ ጀርመን። እዚ ከማን ወዲ 27 ዓመት ወዲ ኣፍጋኒስታን ክእሰር ዝግብኦ ዝነበረ ኣብቲ እስሪ ቤት ግን ዘይመፀ ማለት ስኒ ብቤት ፍርዲ ተፈሪዱ ነይሩ። ዝኾነ ነገር ገበን ገይሩ ነይሩ። ን10 ወርሒ ክእሰረሉ ምኽንያት ያ ፎርፊርቤፌል ይበሃል ማለት እዩ። እዚ ከዓ ወይ ድማ ሃፍትቤፌል ኣንትሬትን ክገብር ነይርዎ ማለት እዩ ክትብሎ ትኽእል ኢኻ ብጀርመን። ግን ሽዑ እቲኦም ፖሊስ ናብቲ ናቱ ኣስዩላንትንሃይም ኣብቲ ስደተኛታት ዝቕመጥሉ እዩ ዝነብር ነይሩ። ኣብ በዓል ቫንገን ዝበሃል ባደን ቪርተንበርግ በዚ ገፒንገን ማለት እዩ፣ ከባቢ ክራይስ ገፒንገን ኣብኡ ምስ ከዱ ክወስድዎ ደልዮም ማለት ኣብቲ ቤት ማእሰርቲ ክትኣትው ኣለካ ኢሎም ክኸድዎ ነይርዎም። ክልተ ሰብኡት ማለትም ፖሊስ ምስ ከዱ ከዓኒ ኣብ መገዲ ናብ ማኪና እንዳኸዱ ከም ገለ ብካራ ስሒቡ ነቲ ሓደ ፖሊስ ተንኪፍዎ ማለት እዩ። ሽዑ ሽዑ ቀቲሎሞ ኣብቲ ቦታ ማለት እዩ። ቀልጢፎም ማለት እዩ። ግን ሕጂ ከዓ እንታይ ይፍተሽ ኣሎ? ክሳብ ያ ከመይ እቲ ጉዳይ ተፈጺሙ ሓደ እሱ ጥራይ ዘይኮነ ከዓስኒ ብብዙሕ ግዜ እዮም ክስታይ ተኪሶምሉ። እቲ ተኩስስኒ ክንድዚ ኣገዳሲ ነይሩ ድዩ? ማለትስ ክንድዚ ግዜ ይግብኦ ነይሩ ድዩ? ማለትስኒ ክከላኸሉ ኣለዎም እንዶ፣ ግን ክትከላኸልን ወይ ንሰብ ክትቀትሎን ነንበይኑ እዩ። ስለዚ እዚታት ይፍተሽ ኣሎ። ብርከ ዝተፈላለየ ያ፣ ስለ ብዙሕ ዝተቐተለ ማለት እዩ፣ ዝተተኮሰ ማለት እዩ፣ ዝተኮስሉ። ሶ እቲ ሓደ ፖሊስ ከዓኒ ያ ተንኪፍዎ እዩ ብኻራ ድማ ግን ኣብ ሓደጋ የለን እሱ። ያ ክሳይ ጥራይ እዩ፣ እዚ ተንኪፍዎ ጥራይ እምበር ኣይቀተሎን። እሳቶም ግን ብብዝሒ ስለ ዝተኮሱ እሱ ከዓ ይፍተሽ ኣሎ። ግን እዚ ስለምንታይ እየ ዘምፅኦ ዘለኹ እዚ? ኣብዚ እዋን እዚ ብዝተፈላለየ ምኽንያት እቲኦም ፖሊስ ከማን ብጣዕሚ ከምዚ ኣብ ቀረባ እዮም ዘለዉ ኣብ ዝኾነ ክከላኸሉ። ብዙሓት ፖሊስ ከዓ ኣብዚ ዴሞንስትሬሽን ናይ ፕሮ ፓለስቲና ከማን ክንደይ ፖሊስ ተሃሪሞም እዮም። ከምኡ ከዓ ኣብ ክንደይ ቦታ ማለት እዩ ወይ ክሳብ ዝቕተሉ ፖሊስ ከማን ኣሎ ክንደይ እኹል ማለት እዩ። እዚ ዝሓለፈ ዓመታት ብሰንኪ ዴሞንስትሬሽን ድዩ ወይ ኣብ ዝኾነ ካልእ ቦታ ኣንጻር ፖሊስ እቲ ሰብ ዝለዓል ንዕኦም ከዓ ይቐትሎም። ስለዚ እቲኦም ፖሊስ ኣብ ቀረባ እዮም ዘለዉ። ዝኾነ ነገር እንድሕር ወሲልካዮም ክንዲ ዕፅፊ እዮም ዝመልሱልካ። እዚ ከዓ ኣብ ምንታይ ርኢናዮ ትዝክርዎ እንድሕር ኮንኩም ኣብ በዓል ኦልደንቡርግ ሓደ ቆልዓ ሎረንስ ዝበሃል ሰሚዕኹም ኣለኹም ኩላትኩም። ሓደ ጸሊም፣ በቃ ብዘይ ዓቢ ጉዳይ ኣይነበረን፣ ብኻልእ ክፈትሕዎ ምኸኣሉ ነይሮም። ሽዑ ሽዑ ግን ቀቲሎሞ ማለት እዩ። ድማ ሓደ ግዜ ጥራይ ኣይኮኑን ቀቲሎሞ፣ ማለት ሓደ ግዜ ጥራይ ኣይኮኑን ተኪሶምሉ፣ ብዙሕ ግዜ እዮም ኣብ ርእሱ ድዩ ኣብ ኩሉ ተኪሶምሉ። ሶ ክሳብ ኣብ ርእሱ ከዓ ኣድላይ ኣይነበረን፣ ኣብ እግሩ ክትኩሰሉ ትኽእል ኢኻ ወይ ኣብ ኢዱ፣ ካራ ከዓኒ ነይርዎ ስለ ዝተባሃለ እዩ። ግን በቲ ካራ ኸ ሃሪምዎም ድዩ? እሱ ከማን ንባዕሉ ኣብ መርመራ እዩ ዘሎ። እቲ ውፅኢት ናይቲ መርመራ ክሳብ ሕጂ ኣይሰማዕኹን ኣለኹ። እዚ ንባዕሉ እንታይ ዘርእየካ ዘሎ? እቲኦም ፖሊስ ንባዕሎም ስኒ ኣብ ቀረባ እዮም ዘለዉ። እንድሕር ከም ገለ ትትንክፎም መሲልዎም ብዕፅፊ እዮም ዝመልሱልካ። ስለዚ ኣብ ከምኡ ከማን ክንጥንቀቕ ኣለና። ህድእ ኢልካ ምዝራብ እዩ ዘዋፅኣልካ። ኣብ ኢዶም እንድሕር ኣለኻ ወይ ከም ብዝኾነ ምኽንያት እንድሕር ተታሒዝካ ካብኦም፣ ወስወስ ዘይምባል ወይ ዘይምፅራፍ። እዚ ምፅራፍ ከማን የቕፅዓካ እዩ። ሬስፔክትለስ እንድሕር ኮንካ ንዕኦም ዝኾነ ፀሪፍካዮም ከማን፣ ከም ኖርማል ፀርፊ ንታራ ሰብ ትፀርፎ ኣይቁፀርን እዩ። ብርከ ያ ከም መንግስቲ እዮም ዝሳቶም ዝረኣዩ ማለት እዩ። ያ ኣዞም ቤላይዲንግ ክትገብሮም ኣይፍቀደልካን እዩ። እዚ ከዓ ክንፈልጦ ኣለና። ኤንድ መወዳእታ ከዓኒ ዝኾነ ቆፀራ እንድሕር ኣለካ ኣብ እንዳ ፖሊስ ብዝከኣል መጠን ኣነ ከም ምኽሪ ክህበኩም ዝደሊ ኩሉ ግዜ ምስ ካልኣይካ ኺድ። ምስ ካልኣይካ፣ ያ ጀስት፣ ፕሳይኮሎጂካሊ፣ ደገፍ ዝኾነካ በይንኻ ከም ዘይኮንካ ኣብኡ፣ ኤንድ ኦልሶ ከዓ ከም ምስክር ክኾነካ ዝኾነ ይኹን፣ በርከ ኣብኡ ከማን ጥዑያት ኣለዉ፣ ግን ጸላእቲ ኸ ኣለዉ። ሶ ኣነ ከም ሓሳብ ኩሉ ግዜ እንታይ ዝብል፣ ዝኾነ ቆፀራ እንድሕር ኣለካ ከማን ምስ ካልኣይካ መፂኻ፣ እዚ፣ ምሳዩ መፂኡ ዘሎ ኢልካ፣ ወይ እንድሕር ዘየፍቀዱልካ ምሳኻ ውሽጢ ክኣቱ ኣብ ደገ ይፅበይ፣ ግን፣ በይንኻ ዘይምኽያድ ይብል ኣነ ማለት እዩ። ኣብኡ ከማን ስለ ዝተፈላለየ ጉዳያት ስለ ዝስማዕ ከም ሓሳብ እዚ ከማኽረኩም ይደሊ። ድማ ከዓ ኣግሬሲቭ ዘይምዃን ብዝከኣል መጠን ህድእ ኢልካ ኖርማል ምስኦም ምዝራብ ጥራይ ዘዋፅኣካ። ብርከ እሳቶም ከማን ብዝተፈላለየ ምኽንያት እቲ ኩነታት ዝካየድ ዘሎ ብሰንኪ ወፃእተኛታት ክንብል ኣለና፣ ከምዚ ጽልኢ ወይ ሕርቕርቆት ይፈጥረሎም እዩ ወይ ፍርሓት ከዓኒ ይፈጥረሎም እዩ ክትብል ትኽእል ኢኻ። ከም ሰቦም ግን መዓልታዊ ከዓ እሳቶም ስለ ዝርእይዎ ፍሉይ፣ ያ ሰብ እዮም ንሳቶም ከማን ነው፣ ስምዒት ክፈጥረሎም ይኽእል እዩ ወይ ጽልኢ ከማን ክፈጥረሎም ይኽእል እዩ። ስለዚ ኣብ ከምኡ ከማን፣ ኮንሽስ ክንከውን ኣገዳሲ ይብሎ ማለት እዩ። ያ ተስፋ ይገብር እዚ ከም ሓበሬታ ክጠቕመኩም። And thank you። ክሳብ ካልእ ግዜ ዘራኽበና። ባይ።